ሳደፍ ክደረፍ ከላ ከይተደጋገመት ገለ ይተሓልፍኒ ኩሉ ከመይ ነራ ዋላ ኣይፍለጥቲ ተዓንያቶ ዘላ ኩሉ እቲ ኩነታት ስለ ዝረአኽዎ ብስምዒት ንክደርፎስ ኣይሸገረንን ማለት እዩ። ሕጂ ባፅዓንያ ምስራኣኸ እያ እታ ደርፊ መፅያ ትክደላ ብኸመይ እያ መፅያ ስከመን ይህብኪ ከመይ ሰሪሕኩም ማስገንገርኒ ዜማ ስምረት ግጥሚ ሳሙኤል ንባፅዕ ርአያ ባፅዕ ከዓ ብንእስነተይ ማለት ቆልዑ ተምሃሮ ከለና ብደርፍታት ናይ በዓል ዑስማን ዓብደሪሒም ብደርፍታት ናይ በዓል የማነ ባርያ ወደባት ዓደይ ካልኦት እውን ትሰምዓ ኢኻ ሕጂ ዋላ ከይነበርካልና ኣብ ሓንጎል ካላ ባፅዕ እንታያ ባፅዕ ኣደ ንእስነት ኣደ ፍቕሪ ኣደ ሕውነት ኣደ ድኻ ገለ እናተባሃለ እዩ ዝዓቢ ኣብቲ ሕብረተሰብ። ስለዚ እዚ ኩሉ ተደማሚሩ ምስ ረአኽዋ ኣበይ ከይዱ ስልማትኪ ትብል ግጥሚ መፅያትኒ ማለት እዩ። ኣበይ ከይዱ ስልማትኪ መልስለይ በቓላትኪ ኩሉ ዓኒን ትርፎ ስምኪ ትብል ሊድ ግጥሚ መፅያ ማለት እዩ። ካብኣቶም ርኪሲ ከዓኒ ነቲ ዘሎ ኩነታት ዝገልፅ ነዛ ሕጂ ፈርያ ዘላ ደርፊ ንዓ ኣቅሪበ ኣበይ ከይዱ ስልማትኪ መልስለይ በቓላት ሰላም ኩልኩም ተኸታተልቲ መደባትና ከመይ ትኾኑ? ንሎሚ ሓደ ኣዝዩ ፍሉይ ጋሻ ሒዘ መፅእ ኣለኹ። ምናልባት ነዝናተይ መደብ ጋሻ ክኸውን ይኽእል እዩ። ንመብዛሕትኹም ግን ጋሻ ኣይኮነን። ብናቱ ዘለዎ ተሞክሮ ስራሕ እንተደኣ መፅኢኻ ኣነ ጋሻ ክኸውን ንስ ይኮነን ጋሻ። ምናልባት ንሳሙኤል ገብሪ ሂወት ዓካዓካ ዘይፈልጥ ኤርትራዊ ዘሎ ኮይኑ ኣይስማዓንን። ኩላትና ምስ ሳሙኤል ብዙሕ ትዘክሮ ኣለና። ኣነ ከዓ ብፍላይ ብዙሓት ሰባት እውን ክትሓት ከለካ ንሳሙኤል ቤን ትዝክሮ ንሕ ተባሂሉ ጀካትናቱ ፅሑፍ ስራሕ ሓንቲ ግዜ ኣብ ኤርትራ ብዛዕባ ናይ ኤድስ ትምልከት ሕማም ኤች ኣይቪ ኤድስ ትምልከት ተዋስኦ ዝሰርሓ ንኩላትና እውን ዝሰንበደና ዘፍርሓና ሽዑ ኢና ፈሪሕና ብዛዕባ ኤድስ ክንሓስብ ጀሚርና። ኣብቲ ተዋስኦ እቲኣ ቀንዲ ገፀ ባህሪ ኮይኑ ሰሪሑ ነይሩ። ሽዑኡ ደይዝክሮ ሰብ ብኣ የለን ናይሎም መዓንቲ ዕላልና በዚ ናይ ዝኽሪ በዓል ፍንቅል ናይ ባፅዕ ዝምልከት ኣምልኪትና ኢና ክንዘራረብ። መጀመርያ ሳሙኤል ቋዕ ድሓ መፅካ እንዳበልኩ ከመይ ኣለካ ሳሙኤል? ቴንክዩ ኣነለይ ዩኤል ፅቡቅ ኣለኹ ስለቲ ዝገበርካ መእተው ይኹን ኩሉ ተካይዶ ንጥፈታት ተመስግነካ ፅቡቅ ኣለኹ ቴንክዩ። ንሎማ ዓንቲ ቀንዲ መምፅ ኢና እዛ ናይ ዝኽሪ ናይ ፍንቅል ኢና ክንዘራረብ መፅእ ዘለኹ። ሓደ ግዜ ኣብ ገለ ኣጋጣሚ ሄለን መለስ ቀለምሕቲ ክትገብርን ከላ ብዛዕባታ ባፅዕ ትብል ደርፊ ክትዛረብን ከላ እቲ ግጥሚ ሳሙኤል ዓካዓካ ይሰሪሕዎ ምስ በለት ኣነ ንባዕለይ ኣዝየ ተገሪመ ማለት እዩ። ምክንያቱ እታ ደርፊ ታሪካዊት ደርፊ እያ። ዕላል ከዓ ምስ ባፅዕ ስለዝኾነት ንድሒት ትመልሰካ ብዙሕ ዛንታ ዘለዋ ግጥሚ ስለዝኾነት ብዛዕባታ ባፅዕ ትብል ግጥሚ ብዛዕባታ ደርፊ ናሎ ማዓንቲ ዝያዳ ክነንዕልል ግን ምናልባት ቅድሚና ብኣ ኣተኪርና ምኻድና ሕፅር ብዝበለ መንገዲ ድሕረ ባይታ ምስ ገድሊ ዝምልከት ናይ ሰብ ኣሰላልፈካ ዝምልከት ናብኡ ምለሰና ንእሽ ሳሙኤል ብ1982 ሕጂ ልካ ንምኳን ዳርጋ 40 ዓመት ገይሩሎ ሻርሻ ወራር ክጅምር እንከሎ ሶራ ኤርትራ ናይ ጥፍኣት ደወል ተደዊልዎ ማለት እዩ። ብእውጅ ወራር ሓንሳብ ናሓዋርን ክጠፊኡ ምስ ተባህለ ሽዑ ድምፂ ሓፋሽ ብቐፃሊ ናይ ርዱእና ፀውዒት ተቕርብ ነራ ናብ ህዝቢ ኤርትራ ኩሉ መንእሰይ ንሃገሩ ክከላኸል ክኸትት ገለ ዝብል እዩ። ግን ቅድሚኡ እውን ኣብ 1977 ምስ ሰውራን ቃልሲ ህዝቢ ኤርትራን ብፍላይ ከዓ ምስ ህዝባዊ ግንባር ተላሊናን ከም ቀያሕቲ ዕንበባ ከዓ ኣብ ገለ ንጥፈታት ወዳዲምና ስለዝነበርና ቆልዑት ከለና ኣብዚ ኣጋጣሚ እዚ ካብ ኣስመራ ናብ ሜዳ ተሰሊፈ ማለት እዩ። እጂ ንሰውራ ዝተፀንበርኩ ኣብ ሸርሻ ወራር እዩ ሕጂ 40 ዓመቱ ኮይኑሎ ብዛዕባኡን ናብቲ ናተይ ድሃይ ኤርትራ ዝብል ሓደሓደ መደባት ቅርብ ኣለኹ። ፈንቀል ከዓ ድሮ 32 ገይሩሎ 30። ስለዚ እዚዩ እቲ ሰላልፋይ ካብ ሽዑ ክሳብ ናፅነት ክሳብ ዝሕጂ ንዝክሮ ዘለና ስርሒት ፈንቅል ብተዋጋእ ሰራዊት ኣገልጊለ ሓደ ካብዚ ነዛ ትጠቕሳ ዘለካ ግጥሚ ናይ ሄለን መለስ ባፅዓበይ ከይዱ ስልማት ክትብል እውን ኣብቲ ናይ ስርሒት ፈንቅል ምስ ዝተኣሳሰር ታሪክ እያ ትመፅእ።
ስለዚህ ና አሳላል ፋይብ ዝምልከት እዚ ህፅር ዝበለ መእተው ማለት እዩ እዎ ህፅር ዝበለ እዩ ናይ ብሓቂ ከምትሪኦ ዘለካ ኣነ እንታይ እያ ዝብል ዘለኹ ሳሙኤል ጋዜጠኛ ደራሲ ፀሓፊ ተዋሳኣይ ብዙሕ ነገር ስለ ዝኾንካ ቤን ከም ዝጅምር ንባዕለ እውን ጠፊእኒ ዘሎ ግን ብከምኡ ምክንያት የሎም ዓንቲ ኣፅቢ ባቢለ ብዛዕባ ናይ ባፅዕ ጥራሕ ክሕዛ ድልየ ዘለኹ ግን ተተመላለስና ካሊእ ግዜ ካባኻ ብዙሕ ነገር ኣሎ ከም ፀሓፋይ መጠን ከዓ ካባኻ ክንወስዘሉና ብዙሕ ነገር ክህሉ እዩ እግረ መንገዲይ ድማ ጥዕስካ ፀኒሕካ ኣለካ ንብዙሓት ሰባት እውን ከዘኻኽር ዝደሊ ድሓር እውን ቲሊንክ ኣብ ታሕቲ ክገብረልኩም እየ ሓውና ሳሙኤል ደሃይ ኤርትራ ትብል ሓንቲ ኣብ ዩቲብ ቻነል ብዛዕባ ናይ ኤርትራ ፖለቲካ ሂወት ትገልፅ ኣላ እሞ ኣብ ዩቲብ ኣላ ኣብ ኣኼትኩም ኩሉካትኩም ሳብስክራይብ ክትገብሩ ካብኡ ከዓ ብዙሕ ክትከስቡ ምእንቲ ዝሓርታ ሊንክ ኣብ ኣሸር ክገብረኩም እየ ናብታ ዕላልና ክምለስ ብዛዕባ ናይ ባፅዕ ሕጂ ንስኻ ኣስመራ ከምዝዓበኻ ተወልድካ ዝዓበኻ ናብ ሰልፊ ናብ ሜዳ ከምዝክትካ ክትሕብር ፀኒሕካ እታ ባፅዕ ትብል ደርፊ ብዙሕ ሰብ ክሰምዓ ንከሎ ንዓኻ ጥራሕ ዘይኮነ ወላ ሄለ መለስ ከም ደራፊት እውን እንጓል ባፅዕ ይመስሎም ነይሩ ማለት እዩ እስኻ ካ ሕጂ እታ ደርፊ ክሰምዓ ከለና ሓደ ወዲ ባፅዕ ደር ዘሎ ኮይና ትሰማዓካ እሞ እታ ደርፊ ኣማፃኣ መጀመርያ ከመይ እዩ ዝመስል ንብዛዕባኣ ዝክዕለና ሃራኤል ኣብታ ዝበልከያ ኦርተይ መቕረምታ ገብር ኣነ ኣብ ደቂ መሓለ እየ ዝበዝሕ ግዜ ሕሊፍዮ ማለት እዩ ዋላ ወይ ዓብየ ድሕሪኡ ዕግርግር ምስ ኮነ ሰብ ሓሙሽተን ናብ ዓዲ ከድና ኣብ ድግሳ እዩ ዓድና ኣብ ድግሳ ከዓኒ ናብ ራማሓረስን ጉስነትን ምስ ስድራ ቤተይ ፀኒሐ እየ ዳሕራይ ናብ ትምህርቲ ዓለም ተመሊሰ ንስመራ መፅየ ኣብ ኣስመራ ደረጋ ብሓንቲ ዓመት እየ ተቐሚጠ ናብ ሰውራ ዝኽድ ኩሉ ማለት እዩ ስለዚ ነዚ እዩ ዝመስልቲ ናይ ድሕረ ባይታ ልክዕ መታንቶም ሰማዕትና ብሩህ ርድኢት ክህልዎም ማለት እዩ ብዛዕባታ ናይ ኣበይ ከይዱ ስልማት ክትብል ናይ ባፅዕ ትምልከት መቸም ነገራት ናብቲ ሽዑ ዝነበሮ ኩነት ተመሊስካ ክትሪኦም ከለካ እንዲቲ ቁሩብ ትርጉም ዝህበካ ብዘይካ እዛ ደርፊ እዚኣ እ ካልኡ ብዙሕ ደርፍታት ገጢመ እየ ዳርጋ ሜዳ ስልፍ ካብ ዝብላ ትሒዘ ካብ ክፍሊ ዕሊማ ትሒዘ እየ ዝገጥም ነረ ግጥምታት ድሕሪ ነፍሲ ወከፍ ኩናት ከዓ ብዙሕ ግጥምታት እውን ንፅሕፍ ነረ ማለት እዩ ግጥምታት ጥራሕ ዘይኮነ ዋላ ስነ ፅሑፍ ሓፀርቲ ዛንታታት ናይ ምፅሓፍ ልምድን ፍቕርን ስለ ዝነበረኒ ኣብ ኩናት ፈንቅል ማለት ከምቲ ኩሉ ዝፈልጦ ዳርጋ በርና ፅምነት ዝረሓቦ ኩናት መሬድ ኩናት እዩ ናይ ፈንቅል ባፅዕ ሓራ ዝኾነትሉ ኣጋጣሚ እቲ ኣነ ዝነበርኩ ኣህዱ ኣብ ሰሜናዊ ባሕሪ ንዝነበረ ኣህዱ ከጥቅዕ እዩ ሓላፍነት ተዋሂቦ ኣብኡ ተሳቲፍና ኣብ ግንባር ጊንዳዕ መረብራብ ተካይዱ ድሕሪ መውጋእትን ኮለልን ኣጋጢሙ ይሕፅሮ ስለ ዘሎ ኸ ናብታ ደርፊ ክመፅእ ማለት እዩ ኣብ መወዳእታ ኣብ ጥቅምቲ 9 ናብ ክፍለ ሰራዊት 61 ባህሊ ተሳሒበ ካይደ ማለት እዩ ሽዑ ከም ፀሓፍን መራሕ መደብን ኮይኑ እየ ተመዲበ ወይ ከምኡ ንክገልግል እየ ተሳሒበ ዑደት ክንገብር ኣብ ምቅርራብ ስለ ዝነበርና ሕጂ ነቲ ዝነበረ ኩውነት ዘንፀባረቕ ምክንያቱ ሽዑ ኣተና ኣተና እዩ ዝበሃል ነይሩ ናፅነት ኣብ ቀረባ ማዕዶ እያ ነራ ዋላ መሬድ ዝተነበረት ኩነታት ስለዚ ነቲ ዝተሓልፈ ብድሆን ድሕሪ ናፅነት ዘጋጥም ራህዋን ተስፋን ዝገልፅ ንህዝብና ራህዋ ዘስንቕ መደባት ኢና ነዳሉ ነርና ሕጂ ባፅዕ ሓንቲ ካብወይኣ ትገልፅ እታ ደርፊ ሓደ ኣብቲ ኩናት ናይ ፈንቅል መጀመርያ ግዜ ሽዑ የተላለያ ንባፅዕ ተወጊአ ብሕክምና ሓወይ ክምለስ ከለኹ ባፅዕ ምስ ሓለፍኩ ሓደ ተጋዳላይ ብፃይና ብ 977 ናብ ሳሊና ዝነበረ ክብሮ ማሓፂር ኣድጊ ዝበሃል መንገዲ ተራኪቡ ናብኡ ማለት እዩ በቢ ኣጋጣሚታትና ኣብቲ 77 ናይ ሳሊና ኩናት ዝነበሩ ግራጨው ኣብኡ ኮለሌልና ብዙሕ ቦታታት ርኢና ኣዝማድ እውን ረኪብና ባፅዕ ኣብ ዝተፈላለየ ቦታ ማለት እዩ ካብቲ ኩናት ድሒኖም ዝፀንሑ ስለዚ ንባፅዕ ሽዑ ተላለያት ፍርስራስ ገዛውታት ብመዳፍዕ ዝዓነወ መብዛሕትኡ ናትና መዳፍዕ እዮም ንውሽጢ ከተማ ዝትኮስ ነይሩ ንጥዋለትን ኣብቲ ከባብን ዋላት ወደብን ምክንያቱ ሓይል ፀላእ እስክንስዕሩ ናይ መጨረሻ ግዴታ ናሳ ስለ ዝነበረት ማለት እዩ ስለዚ ንባፅዕ ርአያ ባፅዕ ከዓ ብንእስነተይ ማለት ቆልዑ ተምሃሮ ከለና ብደርፍታት ናይ በዓል ዑስማን ዓብደርሒም ብደርፍታት ናይ በዓል የማነባርያ
ወደባት አደይ ካልኦትውን ተሰማዓ ሕጂ ዋላ ከይነበር ካልና ኣብ ሓንጎል ካላ ባፅዕንታያ ባፅዕ ኣደ ንስነት ኣደ ፍቕሪ ኣደ ሕውነት ኣደ ድኻ ገለ እናተባሃለ እዩ ዝዓቢ ኣብቲ ሕብረተሰብ። ስለዚ እዚ ኩሉ ተደማሚሩ ምስ ረእኽዋ ኣበይ ከይዱ ስልማትኪ ትብል ግጥሚ መፅያትኒ ማለት እዩ። ስለዚ ኣበይ ከይዱ ስልማትኪ መልስለይ በቓላትኪ ኩሉ ዓኒን ትርፎ ስምኪ ትብል ሊድ ግጥሚ መፅያ ማለት እዩ። ካብኣቶም ርኪሱ ከዓኒ ነቲ ዘሎ ኩነታት ዝገልፅ ነዛ ሕጂ ፈርያ ዘላ ደርፊ ንዓ ኣቕሪበያ። ሕጂ ኩሉ ግዜ ኣብ ስነ ጥበብ ወይ ከዓ ብፍላይ ከዓ ኣብ ዝተፈላለዩ ናይ ሙዚቃ ባንድ ዝቐርብ ስራሓት ናይ ሓባር ስራሓት እዩ። እቲ ፀሓፊ ግጥሚ የቕርብ፣ እቲ ዘያሚ ዜማ ይደርስ፣ እቶም ሙዚቀኛታት ነቲ ዜማ የቀናብርዎ። ኣብ መወዳእታ ከዓኒ እቲ ሰብ እታ ድምፃዊት ትወዲ ትጓል ሒዞሞ ናብ መድረክ ቅርቡ ሞ በቲ ምኡዝ ጣዕሞም ዜምኦም ከዓ ናብ ህዝቢ የቕርብዎ ሽዑ ተቐባልነት ዝረክብ ሄለን ከዓ ነዛ ደርፊ እዚኣ ዝተዋሃይዱ ምስ ቀረበ ኣብቲ ፐርፎርማንስ ናብ ህዝቢ ኣብ ምቕራብ ብድምፃ ብቀራርብኣ ብገለመለ ናይ ስቴጅ ሰብ እያ ናይ ብሓቂ ኣብ እዝኒ ሰማዕቲ ከም ትበፅሕ ጌራቶ። ስለዚ በዚኣ ትዝከር እዛ ናይ ባፅዓቤ ከይሉ ስልማትኪ ዝብል ደርፊ መስለኒ። እወ ኣብ ገለ ምስኻብ ዝገበርኮ ዕላል ቅድሚ ናብቲ ከም ዝበልከ ኣሕፂርካ ክትነገር ስለዘለካ እዩ ርዳኣኒዩ ቅድሚ ናብቲ ምስ ሓደ መጋድልትኻ ወዲ ባፅዕ ማለት እዩ ብዛዕባ ባፅዕ ዘካየድኩምዎ ዕላል ነይሩ ቅድሚ ናትኡ ምካድካ እሞ እሳ ቁሩብ ክትዕለክትዕለኖ ደስ ምበለኒ ነይሩ። ኦኬ ሕራይ እወ መቸም ከም ዝበልኩካ እዩ ሕፅር ሕፅር ከብሎ ስለዝደለኹ እንተ ዘይኮይኑ ነዛ ባፅዕ መምፅኢታ እውን ኣብ ሓንጎልካ ኣመላልስ እንዲ ኣብቲ ሰዓ መጀመርያ ናብ ስርሒት ክንከይድ ከለና ናበይ ምኳኑ ይንፈልጥን ግን ተዳለው ተባሂልና ቅድሚኡ እውን መዓት ምድላው ነይሩ ወታደራዊ ታዕሊም ምልማድ ቅዲ ሑፃ ትሬኒንግ ገለ ዝኣመሰለ ሕጂ ኣብ ገለ ቦታ ከም ነጥቅዕ ንፈልጥ ነርና ኣበይ ኣይንፈልጥን ተበገሱ ተባሂልና ኣሃዱና ካብ ሓልሓል እዩ ዝብገስ ዳርጋ ንስሳ ዝኸውን ሰዓታት ተጓዒዙ ኣብ ገሊኡ ብሬክ እናገበረ ግን ብቐፃሊ ዘብዘብ ናብዚ በዓል ዒን ማይ ኦልዮ ገለ ዝበሃል ቦታታት ምስ ቀረብና ማለት እዩ ናብ ምድረ ሰምሃር ሞስት ፕሮባብሊ ሕጂ ኩላትና ባፅዕ ዝኸውን ባፅዕ ኢና ክንሃር ንኸውን ወይ ግንዳ ባፅዕ ገለ ዝብል ኣብ እምሩን ኣመላለስ ነይሩ። ንሕና ግን እቲ ሓላፍነት ዝተዋህበትና ከም ተቐዲመ ዝነገርኩካ ኣብ ሰሜናዊ ባሕሪ ዓሪዱ ዝነበረ ሓይሊ ፀላይ እዩ ንዕኡ ደምሲስና ድሕሪኡ ብቐጥታ ናብ መስመር ኣስመራ ባፅዕ ናብ በዓል ጊንዳዕ ተመሊስና ነቲ ረዳት ክመፅእ ዝኽእል ሓይሊ ንምክልኻል ኢና ተዳሊና። ሕጂ ካብዚ በዓል ማይ ኦልዮ ላባ ገለ ዝበሃል ታሕቲ እዩ ኣፃምእ ቦታ ናብ ሰሜናዊ ባሕሪ ክዲ ብሓደ ዓብይ ጎበሎ ንላዕሊ ንዝባ ናንቃዓረርካ ኢካትዲቦ ዝሆል ናይት ክንዲ ባሓዲርና ከቢድ ሸከም ተሸኪምና ነርና። ሕጂ እናበረኽካ ምስከድካ ብምሉእ ነቲ ምድረ ሰምሃር ከዓ እናተዓዘብካያ ትኸይድ ማለት እዩ ንላዕሊ ብርሃ እናወሰካ ክትከይድ ካብ ርሑቕ ንባፅዕ ትሪኦ እቲ ብርሃኖ ማለት እዩ። ሕጂ ካፒታኖ ብፃዕምላኽ ሽሙ ካፒታኖ ሳጉኡ ሓደ ካብ ወዲ መስርዕና ነይሩ እናበረኽና ክንከይድ ከለና ሽዑ ምስርዮ እዚኣ ባፅዕ ኣብኡ ዓብዩ ተወሊዱ ድዩ ዓብዩ ንድዕ ግን ወዲ ባፅዕ ኢና ንብሎ። ስለዚ ባፅዕ ምስኣተና ብቲ ባሕሪ ሓንሕንብሲና ክዘውረኩም እየ ወርጉስም ክንከይድና ገለ እናበለና ደይቡ ማለት እዩ። ሽዑ ደይብና ተሓቢእና ውዒልና ኣብ ዒላ ዒሮ ኣብዚ ሕጂ ኣርካናት ሰውራ ኤርትራ ተኣሲሮምሉ ዘለዉ ጫካ ግብ ዝበለ ሩባ ብዕሙር ኣግራብ ዝተሸፈነ እዩ ሩባ ኣብኡ ኣቲና ተሰዊርና ውዒልና ማለት እዩ ለይቲ ኢና ክነጥቃዕ። ሽዑ ሰዓት 5-6 ኣቢሉ ምስ ኮነ መራሒ ብርጌድና ዝነበረ ፍፁም ወዲ መምህር ናይ ዳሕራይ ናይ 525 ኮማንዶ ኣዛዚ ንስኡ ነሩ መራሒ ብርጌድና መግለፂ ክህበና ተኣኪብና ማለት እዩ። ብርጌድ ሓንቲ ቦጠሎኒ ናይ ኮማንዶ ከዓ ነራ ከም እንዳ 85 ክፍለ ስራዊ ዝመፀት ሕጂ ኣብኣ ሓወይ ነይሩ ጎይቶኦም ገብሪ ሂወት ኣብቲ ናይ ሓባር መግለፂ ክንውሃብ ከለና ብሓባር ተራኪብና ማለት እዩ። ሕጂ ናብቲ መግለፂ ክመፅእ ፍፁም እንታይ ኢሉና ሽዑ እዚ ኩናት እዚ መሪር ኩናት እዩ ገድሊ 30 ዓመት ዛዚምና ናፅነትና ንረጋግፀሉ ኩናት ክኸውን እዩ ግን ከዓ ናይ ብሓቂ ከቢድ ኩናት እዩ ምክንያቱ ፀለይ ኣሎ ዝበሃል ዓቅምታቱ ኣብዚ ጎላጉል እዚ እዩ ዘሎ። ንሕና ከዓኒ ብዝከኣለና እቲ ዝርከቡ መሳርሒታትና ናብዚ ቀሪብና ኣለና። ስለዚ ኣብዚ ኩናት እዚ ሰም ከም ወረቐት ኣብ ሰማይ ክበታተን ክትርእዎ ይኹም ኣካላቱ ክቆራረፅ ዝለ ክደሚ ከቢድ ኩናት ከጋጥሚ ግን ክንስዕር ኢና ምርጫ የብልናን ካብዚኣ እንተዘይ ተዓዊትና ተታሒዝና ንሱዳን ኢና ሰውራ ኤርትራ ድሕሪ ሕጂ ሰርቫይቭ ዝገብረሉ ዕድላት የለን
ግን ታ መንገዲ ሐጻር ስለ ዘሆነት ነዛ ሐጻር መንገዲ ኩሉ ስኑ ነኺሱ ተቢዑ እንጸላይ ከምሲስና ናብ ህዝብና ከምንጽምበር አይንጠራጠር ይናገረ ይሉ ጽቦቅ መግለጽ ይሂቡ ደሪም ሰሐወይ ክንፋኑ እንከለና ማለት እዩ ሞቻው ሳሙኤል ዚያነ መወዳእታ ርክብና ያገል መለ ይልኒ ቅድሚ ገለ ዋርሕ ተራኺብና ነርና ኣብ መስሓሊት ድሕሪኡ ብሓንሳብ ኣብ ዓራርቡን ንቕሩብ ግዜ ተራኺብና ነርና ዓሪፍና ነርና ምናእስ ምናእሰይ ንእሽተይ ስለ ዝኾነ ከዓኒ ከምኡ ክብለኒ እንከሎ ቁሩብ እስማዓካ የ ኩናት ቻው ገለ ትበሃል ከለካ ግን ተፈላለዩና ኸድና ማለት እዩ ሕጂ ኣነ ኩሉ ግዜ ከም ዓብዪ ቅድሚኡ ክስዋእ ኣለኒ መስዋእቱ ክሰምዕ የብለይን ኢለና ተመኖኹ ኣትያታዊ ኩናት ሕጂ እታ መጀመርያ መጥቃዕቲ ዘካየድናያን መስርዕና ነቲ ሓደ ከምዚ ኣብ መንጎ ክልተ ጎቦታት ዝነበረ ኩጀት ነይሩ ፀላኢ ከም መሓንቆ ዝሓዛ ንዓ ንሕና ክንበትካ ሞ ድሕሪ እቲ ሰራዊት ተዘርጊሑ ነቲ ኣብቲ ግንባር ዓሪዱ ዝነበረ ፀላኢ ከጥቁዖ እዩተመዲቡ ስለዚ መስርዕ ናይ ኣነት ኩናት ጀሚራቶ ማለት እዩ ምስኣተና እንዳተዋጋእና እንዳበረኽና ትብረኸ ከዓ ንላዕሊ እንዳወሰኸ እዩ ዝኸይድ ኣብቲ ዝኣተናይ ካብ ዒላዒሮስ ካብኡ ንላዕሊ ገፁ እናበረኸ እዩ ዝኸይድ ብፃምላ ከዓ ባእቲ ሰውኢና ማለት እዩ ወዲ ባፅዕ ከዘውረኩም እየ ፈርጉስም ክን ሕምብሲና ዝብል ዝነበረ ብፃይ ንሱ ጥራይ ተሰውኢና ካብታ መስርዕ ኣብታ ለይትት እያ ማለት እዩ ድሕሪ እቲ ኩናት ቀፂሉ በቲ ሓደ ማዕዶ ከዓኒ ሓወይ ተወጊኡ ምሳናይ ነበረን ግን ከብዱ ተሃሪሙ ሽዑ ናብ ሕክምና ከይዱ ማለት እዩ ዳሕራይ ኣሰማዓነ ዳሕራይ ብግንባር ጌንዳዕ ምስከድኩ ብኡ ተሃሪመ ንሕክምና ምስከድኩ ሽዑ ሓፍተይ ከዓ ነራ ኣብ ዓራርብ ሓኪም ኣብኡ በፂሑ ነይሩ ተመሊሱ በዓልቲ ቤተይ ከዓ ሞጓዕ ዝበሃል ቦታ ነራ ንዓ ረኺቡ ከይዱ ኣነ ሽዑ ኣብ ፍዓበት ንዓ ምስ ረኸብኳ ጎይቶም ከዓ ትመልፋንዮ ተወጊኡ ሰሓዊ ከይዱ ገሌላትኒ ስለዚ ከም ዝተወግአ ሽዑ ፈሊጠ ማለት እዩ ኣነ ሓወይ ክምለስ ከለኩ እንደገና ሱ ካልኣይ ግዜ ተወጊኡ ከዓ ካብ ቤሉል ከዓ መፅዩ ከምዚ ሳሙኤል ከዓ ትማል ብኣፋንዮ ገልመለ ተባሂልናስ ምምሕላፍ ነይሩ ኣብቲ ኩናት እዚ ዛንታ ናይ ሓደ ስድራ እየ ዝነገረካ ዘለ ሕጂ ዛንታታት ናይ ኤርትራውያን ስድራ ቤታት እንተፅፅብካዮ ከዓ ኣብ ነብሲ ወከፍ ገዛ ኣብ ነብሲ ወከፍ ስድራ ቤት ከምኡ እዩ መወዳእታ ዘይብሉ ጅግነት መወዳእታ ዘይብሉ ተወፋይነት እዩ ተካይዱ ኣብ ሰሮ ኤርትራ ስለዚ እዚ እንታይ ሪፍሌክት ዝገብር ብምሉእ እቲ ናይቲ ተጋዳላይ ተስፋ ከዓ ፅባሕ ንጎስ ድሕር መስዋእትና እቲ ሃገር ርህዋ ቀሲና ክትነብር እያ ደቅና ደቂ ደቅና ኣሕዋትና ሽዑ ናእሽቲ ኢና ኣብ ኤርትራ ሲ ዳግማይ ፀገም ዳግማይ ሽግር ዳግማይ ኩናት ዝበሃል ዘይብሉ ብሙሉእ ዓቕምና ሰሪሕና ነዚ ሃገር እዚኣ ክንቅይራ እቲ 30 ዓመት ክርተት ዝበለ ህዝቢ ተረጋጊኡ ኣብ ፅቡቅ ሂወትን መናብሮን ክነብር እናተመነና ኢና ተጓዒዝናዮ እቲ ቃልሲ ስለዚ ቅድሚዚ ናይ ሄለን ግጥሚ መፅሓፈ እውን ኣብቲ ግንባር ጌንዳዕ እንከለኩ ባቅፃሊ ዝፅሓፍ ነረ ናብ ድምፂ ሓፋሽ እቲ ዝነበረ ኩነታት ከመይ ከም ዝመስል ክንስዕር ምኳንና ፀላእ ረብሪብና ክንምክቶ ምኳንና ምክንያቱ ከቢድ ኩናት እዩ ነሩ ግን ናይ ተስፋ እዩ ኣነ ክወድቀ ግን ድሕረይ ኤርትራ ክርህዋ እዩ ድሕረይ ህዝበይ ክርህቦም እዩ ኣቦያደይ ኣሕዋተይ ክርህቦም እዩ እናበልና ኢና ንሓልሞ ስለ ዝነበርና እታ ናይ ባፅዕ ደርፊ እውን ውክልና ናይ ብዙሓት ተመሳሳሊ ሕልሚ ዝነበሩ ኤርትራዊ ተጋዳላይን ህዝብን እዩ ምክንያቱ ንባፅዕ ሲ ኣብቲ መወዳእታ ክትዛዝም ከላታ ደርፊ ከበልፅጋ ከማዕርጋ ደም ከፍ ኢለ ክቡር ዋጋ እያ ትብል ነራ ኩሉ እቲ ንኸፍሎ ደምሲ ባሕርና ምድርና ሰማያትና ኩሉ ደባትና ልዑላውነትናስ ብደምና ውሒስና ከነበልፅጋን ከነማዕንጋን ብዝነበረ ትምኒት እዩ ስለዚ እታ ዝሓተትካኒ ነዚኣ ትመስል ብዙሕ ስለዝኾነ ናብ ገሊኡ ከይህውትት ሓቂ ዝውዳእ ኣይኮነት እዛ እንታይ ዓሚቕ እዩ ምናባት ጠቂስካዮ ፀኒሕካ ኣብቲ እዋን እቲ ሓውካ ሓፍትካ በዓልቲ ቤትካ ኣብቲ እዋን እቲ ብሓንሳ ካብ ዝነበርኩም ጠቂስካ ኣለካ ሞ ምናባት መታን ክረ ክንፈልጥ ክንክእል ናፅነት ኣብ ዝኾነሉ እዋን ኩለኹም ብዳሕና ኣትኹም ዲኹም ከመይ እዩ እዋ ኩላትና ኣጋጣሚ ከም ዝበልኩካ ማለት እዩ ኣርባዕተ ኣሕዋት ነርና ካብ ገዛና ብወገነይ ካብ ንዳ በዓልቲ ቤተይ ከዓኒ ኣርባዕተ ኣሕዋት ነይሮም ንስምን ኣክቹዋሊ ሓሙሽተ ኣሕዋት ኩላትና ኣቴና ሶም ሓሙሽተ ንሕና ኣርባዕተ ተጋደልቲ ማለት እዩ ኩላትና ብናፅነት ኣቴና ኣብ መወዳእታ ግን ጎይቶም ሓወይ ኣብዚ ዝሓለፈ ኩናት ናይ ዶባት 98-2000 ኣብ ዛላንበሳት ሰውኡ ሱ መስዋእቲ ተፈልዩና ማለት እዩ ዝተረፍና ግን ድሓና ኣለና ሳብ ሕጂ መቸም እንድሕር ዳቲ ፋይል ገንፂልካዮ ብዙሕ ዛንታ እዩ ናይ ኤርትራ ናይ ጎይቶኦም ኣብዚ ሕጂ ዕላል ኣብ ገድሊ ምሳኻ ነይሩ ተወጊኡ ንሱ ሓሊፉ ንባፅዓት እዩ ንኤርትራ ኣትዩ ነፃ ኮይኑ እቲ ሕልሚ ፅቡቅ ኢልና ክንሓስብናን ከለና ግን ኣብ መንጎ ዳሕራይ ኣብ ካልእ ኩናት ከም ዝተሰወአ ትነግራ ኣለካ ብጣዕሚ ዝሕዝን ፍፃሜ ግን ከም ዝበልካዮ እዚ
ናይ ኤርትራውያን ዛንታ እዩ ካልእ ግዜ ተመሊስና ምናባት ብዛዕባኡ ክነዕብል ክድልና ክኸውን በብግዜኡ ንስኻውን ኣብቲ ድሃ ኤርትራውን በብግዜኡ እቲ ዛንታ ክተስፍለልና ኢኻ ክተምፃልና ኢኻ ክተዓዘባ እውን ኣብ መፅኡ ክሰምዓካ እዩ ናብታ ናይ ባፅዕ ከምታ ዝበልካ እያ እትናትካ ሕልሚ ናይ ገድሊ ሕልሚ ኢኻ ግን ባፅዕ ሲ እታ ደርፊ ዕላል ምስ ባፅዕ እያ ከም ሓቂ ማለት እዩ ንሕሪ ኢኻያስ ሎሚ ባፅዕ 32 ዓመት ክኸውን እቲ ሓራ ክብትኸውን እንድሕሪት መሊስካና ኣለካ እቲ ኤርትራዊ ትገድሊ ብምሉኡ ናትካ መልእኽቲ እያ ናይ ኩሉ መልእኽቲ እያ ነራ ዕጥቀ ዓጢቀ ተመሊሰክ ኣለኹ ንክሃንፀኪ ከማዕብለኪ ክበልፅገኪ ኢኻ ትብል ነርካ እሞ ኣብቲ መጀመርታ ናፅነት እዋናት ዝነበረ ከመይ ይመስል ነይሩ ነቲ ዝሓለምካዮ ሕልሚታ ክትብልፅግቲ ሓሳባት ከመይ ይኸይድ ነይሩ ከይድ ከለካ ክንታይ ስማዕካ እዩ ኣብ መጀመርታ ናፅነት ናብ ሓቂ ዓብዪ ተስፋ ነይሩ ከምቲ ዝበልኩካ ማለት እቲኡ ምስ በለና ባፀ ሽዑ ዳርጋ ድሕሪ ገለዋርሕ እቲ ናይ ቅብፀት ደብዳብ ምስተካየደ ህዝባ ተበታት እዩ ንፋሕ ብትን ኢሉ መንእስያታ ብምልኦም ናይ ተስዓ ተጋደልቲ እ ደቂ ባፀዕ ብዙሓት እዮም ተሰሊፎም ዝርከቦም ናብቲ ቃልሲኦም ከይዶም ድሕሪኡ እውን ኣብቲ ዝነበረ ምርብራብ ኣርኪቦም እዮም ኣብ ተዛዛሙ ኩናት ናይ መወዳእታ እውን ተሳቲፎም ኣበርኪቶም እዮም ሕጂ ንባፅዕ ከም ውክልና እንተወሲድከያ ንኣብነት ከም ሓንቲ ደ ከም ሓንቲ መርዓት ከም ሓንቲ ወይዘሮ ብከምኡ እየ ዝምስላ ክሓስባ ንከለኩ ሕጂ ምስ ኩሉ ማዕርጋ ስልማታ ወርቋ ጉባጉባ ኣኩትሽጫኣ ገለመለ ዙሪኣ በላ ማለት እታ ምልክዕቲ ኤርትራዊት ኣደ ናይ መታሕት ኣደ ናይ ከበሳ ኣደ ኣዴካ ኣሕዋትና ኩለን ብከምኡ እንተሪአያ ንባፅዕ በዚ ፅባቐ እዚ ትፍለጥ ብደርፍታት ናይ በዓል ዑስማን ዓብድርሒም ኢማነ ካልእ ኩሉ ባፅዕ ክትበሃል ከላሲ ኢሉል ቀይሕ ባሕሪ እናተባሃለት እንድ ትግለፅ ነራ ኣብቲ ኩናት ከዓ እዚ ኩሉ ማዳ ወሪስዋ ህንፃታት ፈሪሱ ስልማታ ደቃዮም ዘማምቕዋ ዝነበሩ ከይዶም ንበረካ ገዲፎማ ፅምያ ቃዚና ገለ ትሪኣ ግን ትምለስ ከዓ ሓራ ምስ ኮነት ከዓ ትንፋስ ትረክብ እቲ ዝፈረሰ ዑናታት ብመጠኑ ክትፀጋገን ትተበታቲኹ ዝነበረ ኤሌክትሪክ መብራህቲ ካልእ ኣገልግሎታት ናይ ማይ ንቡር ስርሑ ክጅምር ክትበራበር ክትሪኣ ከለካ ጌና ናፅነት ከይኣተናን ከለናስ ኤርትራ ተስፋ ኣለዋ ብዝብል ብሩህ ዝኮነ ተስፋ ኢና ተበጊስና ድሓር ናፅነት ኮይኑ 92345 እናበለ ክከይድ ከሎ ብዙሕ ብስራሕ ንባፅዕ መላለስ ነረ ክትዓቢ ክትመውቕ ከለካ ኣርያ ነረ ባፅዕ ማለት ዓብዪ ተስፋ ነይሩ ይዝከረኒ ማኣስ ምዃኑ ብልክዕ እንተ 97-98 ሓደ ግዜ እዚ ሓደ ዓብዪ ናይ 20 ሕርሻ ተገይሩ ኣብ ባፅዕ ሲ ንዕኡ ክንፅምብል ወሪድና ጋዜጠኛ ሪፖርት ክገብር ከይደ ማለት እዩ ዳሕሪኡ ቀረባ ዓርከያ ኡ ነይሩ ሚክኤል በረ ሪፖርተር ናይ ባፅዒ ነይሩ ምስ ወዲ ሰሎሙን ኣላልዩኒ ሞዚዓ ከዓካ ካብ ስመራ መፅእ ሎ ገለ ኢሉ ፋሊጥ ምስ ሽዑቲ በዓል የዝሩ ነይሮም ሽሪምፕስ ብጓንቴራ ገይሮም ዝተፈላለዩ ሕብሪ ለኸ ሞ ገሊ ቀይሕ ሰማያዊ ማለት ማዕረጊ እዚ ዝኣመሰለ ፍርያት ኢና ሕጂ ኤክስፖርት ክንገብር ኤክስፖርት ተገይሩ ሃርድ ካረንስ ክመፅ እዩ ነቲ ካልእ ክፋል ወይ ከዓ ፅላት ናይ ተቁጠባ ከማዕብሎ እዩ እዚ ምንጪ ሃብቲ ናይ ባሕርና ሲ መወዳእታ የብሉን ገለ ዓይነት እዩ እቲ ተስፋ ዝነበረ ማለት እዩ ሽዑድ ሰሎሞን እንታይ ኢሉ ንስ ውሰድ ካብዚ ገለ ኢሉ የዝራልና ነረ እንተን ሰርቪስ ዝገብራ ዝነበረ ሓት ኣነ ምስ ረእኽዎ ንመጀመርያ ግዜ እየ በሊዕ ይፈልጥኒ ኣዘስኖ ኣይደልኒ ድሓን ካብ ዝትረፈኒ ገለ ኢለ ኖኖ ካብዚ ከይበላዕኻ ሞ ኣይትፅሕፍን ኢኻ ብዛዕባ እዚ ሽሪምፕስ ገለ ጥዕሞ ኣለካ ገለ ኢሉኒ ማለት ተገዲደ ጥዒመያ ምስጣዓምኮ ግን ፈትዮ ማለት እዩ ቀፂለ በሊዕ ክለካ ሕጂ ገለ ኢሉኒ ማለት እዩ ድሕሪኡ ብዛዕባ እቲ ዝነበረ ተስፋ ክንደይ ዝኣክል ኤክስፖርት ክኸውን ንኽእል እዩ ካብ ሽሪምፕስ እዚ ሓንቲ ኣብ ሜክሲኮ ናብ ኤርትራ እየ ነረ እንተን ሲፋርም ሳብ ካልእ ቦታ እውን ነብራ ኮና ግን እዚኣተን ከምዚ ካይንድ ኦፍ ሲስተር ኮላቦሬሽን ዝነበረን ናይ ሕርሻ ፋርም እዩን እቲ ኣብ ሜክሲኮ እቶም ሽሪምፕስ ሳብኡ ተኣሽሙ ፈርዮም መፁ ሞ ኣብቲ ናይ ባፅዕ ከዓ ኣብኡ ይጫጭሑ ዳሕራይ ኳ ባፅዕ እውን ናይ ገዛእ ርእሶም ከምኡ መጫጭሕን መዕበይን ገይሮም ነይሮም እንደገና ከምኡ ሓወይ እውን ጎይቶኦም እዚ ቅድሚ መስዋእቱ ኣባፅ ኣብቲ በዓል ወዲ ሰሎሙን ሒዞሞ ዝነበሩ ፕሮጀክት ናይ ምግፋፍ ዓሳ ነቶም ብዙሓት ዝተጠያሱ ተጋደልቲ መወዳእታ ሰንኪሩ እውን ስለዝነበረ ማለት ከቢድ ማህረምቲ ነይርዎ ናይ ማዓናጡ ገለ ካብ ሰራዊት ተፋንዩ ኣብ ውልቃዊ መናብሩ ኣትዩ ስለዝነበረ ሕጂ ኣብኡ ትሬኒ ንህብዎም ነይሮም ጀላቡ ገይሮም እዚ ዓሳ ገፊፎም ክሸጡ ትሬኒ ገብርብሎም ነይሮም ናይ ሓሌብ ናይ መራክብ ህንፃ እውን ጀሚሮም ነይሮም ሽዑ ምስ ኣውስትራልያዊ ዝኮነ ኩባንያ ተሳሚዖም ዝተፈላለየ ዓቐን ዘለዎን መራክብ ኣብ ሓሌብ እናስርሑ እቲ ናታተን
ሞተር ይሁን ካል ኤሌክትሮኒካሊ ፓርት ኻኒ ኣብዓል ኣውስትራልያን ሾደንን ገለን ናተስርሐን ናተገጣጠመ ብዙሕ ተስፋ ነይርዎ። ኣናዳርኮ ዝበሃሉ ካምፓኒ ነዳዲ ክኩዕቱ ገለ መፂኦም ኣብኡ ተቀራሪቦም ኣለዎቲ ሃይለስላሴ ብሱ ማዓፂዎ ገለ መለ ዝበሃል ዘረባ ዝነበሮ ነዳዲስ ኣለና ኣብቲ ኤርያት ስለ ዘለና ስዑድ ኣለዎን በዚ በዓል የመን ነዳዲ ኣለዎን ኣብ ኤርትራ ከዓ ዋይኖት በዚ እውን ሱዳን ኣለዋ። ስለዚ እቲ ኤርያት እሲ ብዕቁር ነዳዲ እውን ሃብታም ክኸውን እዩ። ይብዛሕ ዋሓድ ግን ኤርትራ እውን ክህልዋ እዩ። ናይ ጋዛ ሃብቲ ብኤርትራ መወዳእታ ይብሉን ተባሂሉ እዩ ዝንገረና በቶም ክኢላታት ኩሉ ኣሎ። እዚ ተስፋ እዚ እዩ ነይሩ ሕጂ ኣብቲ ኤርትራ ክዓቢ ዝሪኦ ዝነበርኩ ማለት እዩ። ዛስዋይ ብዙሓት ኤርትራውያን ተጋደልቲ ብዙሓት ብሉፃት ደቃ ከዓኒ ንኤርትራ ሲንጋፖር ክንገብራ ኢና ክንቀይራ ኢና ንኽእል ኢና ብዝብል ሕልሚ ከዓ ብኩሎንትንኦም ዓጢቆም ናቶም ማክሮፖሊሲ ሓንፂፆም ተዋዲዶም ነይሮም ክሰርዑ። ግን ኣንፎርነትሊ ኩሉ ግዜ መላኽ ንድሕር ኣሎ ምልኪ ማለት ሃገር ዝዕፍን ንኩሉ ነገር ፖለቲካዊ ኮራፕትድ ዝኾነ ሲስተም እንድሕር ኣሎ ኮይኑ እቲ ሃገር ሙፍ ክትገብራ ይትኽእልኒያ ዘይተፀበናያ ከዓ መንእሰያታቶም ትማሊ ንባፅዕ ዕጥቆም ዓጢቆም ተመሊሶም ካንፅዋን ከማምቋን ዝምነዩ ዝነበሩ መንእሰያት ሕጂ ገዲፎም ማፈቐዱን ስደት ተበቲኖም ኣሎ። እዚ ግን ናይ ኤርትራ ተስፋ ከዓ ውዒሉ ሓዲሩ ኣይ ክቕህመኒ ክምለስ እዩ። ምናልባት ትማሊ ካብ በረኻ ብዕጥቃዊ ቃልሲ ተመሊሶም ካንፅዋ ምነዩ ነይሮም ሕጃ እቶም ዝተሰዱ መንእሰያታ ኣብ ዘለዎ ሃገረ ስደት ብፍልጠት ብትምህርቲ ዕጥቃ ዓጢቆም ሰኒቆም ሰሪሖም ገንዘባ ካዕቢቶም ፀጋ ጥሪዮም ቁጠባ ሃገር ክዕብዩ ከዓ ተስፋ ገብር ንፅባህንዎ ዜርና ዜርናስ ኤርትራናሲ እታ ንምንያ ኤርትራ ክትከውን ሓደ መዓልቲ ግዜ ክነውሕ ክሓፅር ክእል ግን እቲ ተስፋስ ኣሎቦቱ ኣይሞተን ባህለ እየ ናብ ሓቂ ናብ ቁሩብ ናብ ድሕሪት ክንምለስ 32 ዓመት ንድሕሪት እቲ መቸም ናይ ኤርትራ ገድሊ እቲ ዝነበረ ኩናት ብዙሕ ዛንታ እዩ ዘለዎ ብመፅሓፍቲ እውን ዝውዳእ ኣይኮነን ከምቲ ዝግባእውን ክፀሓፍ ኣይተኸኣለን ብሰንክቲ ዘሎ ሽግር ኣብ ኤርትራ እቲ ዝነበረ ቁሩብ ህሞት ስእሊ ክህልወና ምእንቲ ማለት ብሓንቲ ዘረባ ብሓንቲ ቃል ምሕተት ዝሓልፍ ነገር ኣይኮነን እቲ ነገር ከቢድ እዩ። ግን እታ ዝነበረት ኩናት ዝነበረት ህሞት እቲ ክብደት ናይቲ ኩናት ነዚ ዘሎ ሓድሽ ወለዶ እውን ክርድኦ ምእንቲ ቁሩብ ስእሊ ናብ ተትበና ከመይ ዝመስል ነይሩ ኩሉ ግዜ ሰብሲ እቲ ኣብታ ዝወዕላ ኩናት እዩ እዚ ክነገር ዝኽእል ሓደ ወተሃደር ወይከዓ ሓደ ተጋዳላይ ትምረጡ ማለት እዩ። ሕጂ ዳሕራይ ከም ፀሓፋይ ከም ጋዜጠኛ ውን ናይ ምፅሓፍ ልምዲ እውን ስለዝነበረኒ ካብ ዝተፈላለየ ብፅት ዝኣኻኸብኩ ውዕላል ኣሎ ብዛዕባ ባፅዕ እውን ብዙሕ ፅሒፈ እየ እቲ መስዋእት ዋጋ ሓርነት ዝነበረ ዓምዲ ቆፃል ዘዳልዎ ዝነበርኩ ኣብታ ኣነ ዝኣተኽዋ ኩናት ናይ ሰሜናዊ ባሕሪ ብኣያ ትጅምርታ ምሽናትና ብዙሕ ከቢድ ኩናት ኣይነበረን ብዙሕ መስዋእት እውን ኣይነበረናን ውሑድ እዩ ነይሩ። ኣብኡ ብፅቡቅ ዛዚምና ድሕሪ ናብ ግንባር ጌንዳዕ ተመሊስና ማለት እዩ። ኣብ ግንባር ጌንዳዕ ፈለማቲ ኣህዱና ብሸነኽ ቢዘን ዝነበረ ቦታታት ኣብ መጥቃዕቲ ኣቲና ከቢድ ኩናት ነይሩ። ኣብኡ እቲ ዝመረዶ ኩናት ዘካየድ ኣብ ግንባር ጌንዳዕ እዩ። ድሕሪኡ ካብኡ ተመሊስና ኣብ ዝበዓል ጋሕያት ፊኒስበሪ ፈረሰገ ገለ ዝበሃል ዕርድታት ኣብኡ ኢና ዓሪድና ብፍላይ ትናትና እንዳ 31 ቦጠሎኒ ካብ ሓመልማል ክሳብ በዓል ፈረሰገ ጭፌታ ገለ ዝበሃል ዘሎ ናብ ርእሲ ዓዲ ገፁ ሰግር ቦታ ኣብኡ ኢና ሒዝና ማለት ብቓላት ክትገልፆ ትኽእል ነገር ኣይነበረን። ኣዝዩ ከቢድ እዩ። ምክንያቱ ፀላኢ ባፅዕ ምስተታሕዘሲ ሞትን ሕየትን ያንዕዎ ጎረሩ እያ። ስለዚ ከምቲ መንግስቲ ዝበሎ ንጥፋእዱ ዋላስ የጥፍኡና። ስለዚ ባፅዕ ሒዝና ሒዞማ ስጠጠው ክንብል ኣይንኽእል ኢና ዝበለሉ እዩ። ኩሉ ኣሎ ዝበሃል ዓቅሙ እዩ ኣሰሊፉ። ስለዚ ባፅዕ ክትክፈት ኣለዋ ስለዝተባሃለ ኣብዚ ግንባር ጌንዳዕ ዝተካየደ ምርብራብ ብዙሓት ብፅወት ኣብ ዝተፈላለየ ኣጋጣሚ ዋላ ክሳብ ሕጂ ኣብ ድምፂ ሓፋሽ ገልፆ እዮም ከቢድ እዩ። ስለዚ ኣነ ከዓ ኣብታ መስመር ናይታ ግንባር ጌንዳዕ ነረ ማለት እዩ ምስ ብፅወት እዩ ምስ ኣህዱ እየ ገሊኡ ምሮት እሞ ብከመይ ክትገልፆ ኢካ ከም ዝበልካዮ መፅሓፍቲ ፅሒፍካ እውን ዝውዳእ ኣይኮነን ዳርጋ እቲ ዓቕምናሲ እንተዘይተጋግየ ሽዑ ብዝንገረና ዝነበረ ሓደ ንዓሰርተ ዝበሃል ኣብ ሶራ ኤርትራ ዳርጋ ልሙድ እዩ ነሩ። ካብ ሻርሻወራር ሒዝካ ሓደ ንሸሞንተ ንዓሰርተ ገለ እናበልካ ዓቅሚ ሰብና ሲ ምስ ግዜ እናተፀንቀቐ እዩ ዝኸይድ ነይሩ። መስዋእትን መውጋእትን ምስ በዝሐ ከ ኣብዚ ዳርጋ ሓደ ን17 ዲና ገፅና በፂሕና ነርና ኣብ ሓደ እዋን ትሬሾ ማለት እዩ ብምውድዳር ምስ ፀላይ ግን ምርጫ ይነበረን ከምታ ዝተነግረትና ኣብዚኣ እንተዘይተዓዊትና ድሕሪኡ ሰብራ ኤርትራ ዝበሃል ክህሉ ድ ክህሉኑን ምልክት ሕቶ እዩ። ምክንያቱ ካብቲ ንኺስነያ ዝነበርና መስመር ናይ ግንባር ጌንዳዕ ንጎላጉል ንታሕቲ ንጋሕትላይ ገፅና እንተወሪድና እንተንሰሒብና ፀላእ ከዓ ብዝኾነ ይኹን ኣጋጣምን ዕድልን ንባፅዕ እንተተመሊሱ
ሓደ እቲ ሞራል ናይቲ ሰራዊት ምስባሩ ከቢድ እዩ ኣፍ ደገ ኣስመራ ተቐላቂልካ ንድሕሪት ክትምለስ ካልኣይ ከዓ ብዓምሰ እውን ተዳኺምና ነርና ኢና ኣይነበረናን ከቢድ ሕፅረታት ናይ ዓምሰብ ነሩና ስለዚ ከቢድ ኩናት እዩ ተኻይዱ በቃ ስኒ ምንካስ እዩ ሰብ ተፈናጨሉ ከምቲ ኣብ መግለፂ ዝተነገረና ሰብ ተበታቲኑ ኣብ ገረብ ገለመለ ክስቀል ገለ ትሪኦስ ንቡር እዩ ነይሩ በቃ ፅባሕ ወይ ድሕሪ ፅባሕ ንኣምቶም ፋሕፋሕ ዝበሉ ፆተይ ኩሉ ብሓንቲ ጥይት ተሃሪምካ ብመድፍዕ ተሃሪምካ ብገለስ ሞት ሞት እዩ ኣብ መወዳእታ ንሳ ጥራሕካ ትፅበ ሕጂ ዝኾነ ተጋዳላይ መቸም ክምሕል ኣይክእልን ግን ከዓኒ 99.9 ክብል ክእል ናፅነት ክርአ ዝብል ሕልሚ ዝነበሮ ዘሎ ይመስለኒን ወይ ከዓ ሜይቢ እቲ ኣብ ርሑቕ ቦታ ናይ ደጀን ዝነበረ ብዝተፈላለየ ኩናት ሰንኪሉ ካብቲ ዓውዶ ኩናት ቁሩብ ርሕቕ ኢሉ ዝነበረ ኣብኡን ነፈርትልዋ ዘይምሕራ ገልመልታት ብዙሕ ሓደጋታት ኣሎ ብፍላይ ኣብቲ ቅድመ ግንባር ተሰሊፉ ዝነበረ ግን ኩሉ ግዜ ደይ ኤንድ ናይት ሂወቱን መስዋእቲ ቁሩብ ገይርዋ እዩ ነይሩ ስለዚ በዚ ምክንያት እዚ ኸማንቲ ዴዲኬሽን እቲ ናፅነት መፅዩ ምክንያቱ ንመስዋእቲ ቁሩብ ዝኾነ ሰራዊት እንድሕር ኣለካ ዋላ ብዝኾነ ይኹን ዓቕሚ ዝተዓፀፈካ ሓይሊ ፀላኢ በፅዋር ይኹን ብብዝሒ ትምክቶ ኢኻ ሰብራ ኤርትራ ሓደ ኣብነት እዩ ማለት እዩ መኪትንያ እንእቲ ምረቱ ብፅሑፍ ክገልፆ ዝኽእል መስለኒ ሓደሓደ ግዜ ውሓይሽ ካብ ምዝራብ ንላዕሊ ግን ኣዝዩ መሪር ምንባሩ ጥራሕ ክነግር ይኽእል ማለት እዩ ኣብቲ ናፅነት እዋን ምስ ኮነ ሓደ ልምዲ ነይሩ ኩሉና እውን ናብ ዓመታዊ ኣብ ዝተፈላለዩ ኣጋጣሚ ናብ በዓል ፈንቅል ንኸይድ ነርና ኢና ናብ ባፅዕ ማለት እዩ ክንዝክሮ ክነብዕሎ እቲ መስዋእቲ እውን ክንዝክሮ ምእንቲ ከም ተጋዳላይ ከምቲ ንትኩናት ትፈልጦ ብዙሕ ዛንታ ዘለካ ብዛዕባኡ ኣብ መጨረሻ ንዓኣ ውን ንኩሉ ወኪልካ ዳርጋ እዚኣ ፅሓፍ ንስኻ ባፅዕ ክትከይድ ከለካ ዳሕራይ ከምዓንተ ገሊፅካ ትኸይድ ነርካ ሞ ኣብቲ ክትዛወር ከለካ ክትሪኣን ከለካ ንባፅዕ እንታይ ዓይነት ስምዒታት ዝስማዓካ ምስ ደርፍካ ተኣሲርካ መቸም ናይ ደቂ ሰባት ዝኽሪ በቢቲ ሂወት ዝፈረዶም መንገዲ ዝኽድዎ ማለት እዩ ኣብ ንእስነቶም ዘጋጥሞም ዓብ ዝኽርታት ኣሎ ናትና ዕድመ ኣጋጣሚ ኮይኑ እቲ ናይ ኩናት ዕድመ ስለዝኾነ ኣብ መስርዕና ኣብ ጋንታና ዝነበረ ዝሓለፍናዮ ጉዕዞ ንሱ ኢኻ ትርኢ ምስ ብፆትካ ምስቶም ቀረባ ብፆትካ ደቂ መስርዕካ ደቂ ጋንታካ ደቂ ሓይልካ ዝነበረካ ፍቕሪ ምክንያቱ ብሞት ኢኻ ትተሓላለ እዚ ንዘረባ ጥራሕ ኣይኮነ ነይሩ ኣነ ክሓልፍ ንስኻ ፅናሕ ዝበሃል ዘረባ ብግብሪ እዩ ነይሩ ኣብ ሓደ ቦታ ተወጊእካ ወዲእካ ንዓኻ ከውፅኡ ከቢድ ዋጋ ክፊኢሎም ዋላ ሰባት ሰዊኦም እውን ዘውፅኻ ተጋደልቲ ምህላዎም እናፈለጥካ ትጋደል ከለካ ፀጋይ ስለዚ ሙሉእ ነብሰ ምትእማን ኣለካ ሳኸውን ከምኡ ከም ትገብር እዚ ፍቅሪ እዚ ሓልዮት እዚ ከዓኒቲ ሙቆት ዝፈጥር ኣብቲ ሰውራ ተኣማንነት ዝፈጥር ፅንዓ ዝፈጥር ሕጂ ከምዚ ነይሩ ዳሕራይ ዳህርና ፅነት ኣነ ካብ ኣስመራ ንባፅዕ ገለ ክወርድ ከሎ ኩሉ ግዜ ብጊንዳ ዓይና ንሓልፍታ መጀመርያ ሕጂ ታ ንዓመት ምሉእ ወይ ከዓ ኦልሞስት ንከባቢ ዓመት ኣቢሉ ዝተዋግእ ከሉ ቦታታት ክዝክር ከለኹ ክሓልፉ ከለኹ ኣብኡ ዝወደቁ ሰባት መምስ ምስሎም መምስ ታሪኮም ድሕረ ባይቶኦም ዕላሎም ዋዝኦም ገለ ኩሉ ይረኣየኒ ምክንያቱ ከምዝነገርካ ከቢድ ኩናት ስለዝነበረ ብዙሕ ዋጋ ኢና ከፊል ናብቲ ኩናት ኣብ ሓደ እዋን እውን ካብ ኤሮጳ ዝመፁ ነይሮም ኤርትራውያን ከምዚ ንዳህላ ክበፅሒካ መምላስ ገለ ዓይነት መደብ ወዲቦምሎም ሲ ኣነ ከም ጋዜጠኛን ከም ኣብ ግንባር ግንዳዕ ዝነበርኩ ሰብን ካልኣይ ከዓኒ ተጋዳላይ ብጀቲ ዝበሃል ነይሩ መራሕ ብርጌድ ነይሩ ሱ ኦፕሬተራት ብሓንሳብ ስለዝነበርና ቀደም ንፋለጥ ኢና ብሓንሳብ ትጉዕዞ ነርና ማለት እዩ ንሱ ከዓ ነቲ ኩናት ናይ ባፅዕ ክገልፅ ማለት እዩ ኣብታ ግንባር ግንዳዕ ብዙሓት ጋዜጠኛታት ካብ ኤሮጳ ካብ ኣሜሪካ ዝመፁ ብዙሓት ኤርትራውያን በፅሓት ዓዲ ነይሮም ታሪክ ናይ ኣሕዋቶም ታሪክ ናይ ብፆቶም ክፈልጡ ዝደልዩ ማለት እዩ ሕጂ ኣብቲ ግንባር ከይደ እውን ኣነ ምስኦም ማለት እዩ መግለፂ ህቦም ነይረ ከመይ ከም ዝነበረ ኣብ ሓደ ቦታ ዝውዓልካዮ ውዕሎ ከተዘንቱ ዝስማዓካ ሓበን መወዳእታ ይብሉን ዳሕራይ ከምዚ ሕድሪ ትፍፅም ዘላ ኮይኑ ዝስማዓካ ናይቶም ዝወደቁ ኣብኣ እገለ ብዚ ኣወዲቁ እገለ ከምዚ ጅግንነት ገይሩ ብዚ ኣወዲቁ ማርያ ከውሒ ማርያ ትበሃል ኣላትና ብዛ ቦታ እዚኣ እዛ ማርያ ትበሃል ጓል ናና ጓል ኣክዚ ንያ ኣብኡ መወዳእታ ዘይብሉ ዝነባ ፅዋር እናዘነበ ተፃዊራ ምስ ኣህዶኣ ኮይና መኪታ ዝተሰውዐት ጅግና እያ ገለ እናበልና ንነግሮም ነርና ሕጂ ካብኡ እዩ ዝጅምር እታ ሕድሮም ምንጋር ታሪኮም ምንጋር ዝውዓለዎ ውዕሎ ዝሓለፍዎ ተመክሮ
ዝኸፈልዎ መስዋእቲ ቅድሚ መስዋእቲ ምስውኦም ዝኸፈልዎ መስዋእቲ ይዓቢ። ምስተስዋእካ ሳዕሪፈ ያሃበት ሽዑ ትርኢ ትሰምዕ ወዲእኻ ማለት ዕማምካ። ቅድሚ ምስዋእካ ትኸፍሎ መስዋእቲ ግን ዓብዩ ደኤንድ ናይት ከደቀስካ ብመዳፍዕ እናፀማምካ ቃንዛ ብፆትካ እናሰማዕካ ገለ ተሓልፎ ቀሊል ኣይኮነን እሞ ሽዑቶም ቆልቆል ትወር ንታሕቲ በዓል ጋሕቴላይ ገለመለ ኣጋጥሚ ኸማን ከምዚ ኣቐዲመ ዝነገርካ በዓልቲ ቤተ እውን ኣብ ደንጎሎ እምባትካላዲ ገለ ኣብኡ ኣብቲ ናይ ባፅ ንእሽተይ ታሪማ ነራ ገለ ኣብቲ ኩናት ባፅ ትላልዮም ሰባት ኣለዉ ሲቪል ኮይኖም ተጋደል ክበፅሑካ ዝመፁ ገለመልታት ከምኡ እናበልና ሽዑ ባፅዕ ንኣቱ። ኣብ ባፅዕ ከዓ ብዙሕ ሰብ እዩ ዝወፍር ምክንያቱ ኣብ ባፅዕ ከዓ መወዳእታ ዘይብሉ ማለሲታ ቁፅሪ ክእረማ መወዳእታ ዘይብሉ ኢንሰንስ ብዙሕ ሰብ ስለ ዝተኸፍለ ኩሉ ኤርትራዊ ከዓ ይመፅእ ትዕድል ዝረኸበ በቲ ንግደት ክነግድ ሃይማኖታዊ በዓል እውን ኣለዎ ናይ ማርያም ኣሰሪኦ ካልእ ከዓ ስድራ ቤቱ ክበፅእ ብኡቢሉ ከዓ ንክብሪ ክኸፍል ናይ ብምሉእቲ ኣብ ምድረ ሰምሃር ድዩ ኣብ ምድረ ኤርትራ ዝወደቐ ጅግና ሕጂ ትኸይድ ተንታንክታት ነረና ኣብነት ዝኾነ ሰብሲ ኣብ ተንታንክታት ይበፅሐን ከምዚ ቤተክርስትያን በለን ዋላ መስጊድ በቲ እምነት ናይ ገድሊ እዚአን ታንክታት እዚኣተን ነዚ ናይ ስጋለት ቀጣን ክሰጉርኦ ዝኸፈልኦ መስዋእትን ዋጋን ኣብኡ ኮፍ ኢለን ሕጂ ናይ ሰላም ናይ ምዕባለ ናይ ብልፅግና ኩናት ኣብቂዑስ ማይ ክነፅጋ ትሪአን ዛንታታት ናይቶም ኣብኡ ዝተሰብኡ ብፅወት ክትነግር ወይ ክትሰምዕ ኩሉ ስታት እዩ ዝመላለሰካ ማለት እዩ። ኣይትዕርፍን ኢኻ ናይ ሰባት ስምዒት ከምዚ ሕጂ ተሓተን ዘለካ እንታይ ስማዕኩም መን ትሰዊኢኩም ኣብዚ ንመን ክትወፅኢኹም መፂኹም ከመይ ከረኣየኩም መፃኢና ኤርትራ እናበልካ ምስቲ ዝተኸፍለ ዋጋን ዝፅበይዎ ምዕባለን ከመይ ክኸውን ከምዝኸውን እቲ ዝተኸፍለ ከቢድ ዋጋ እንታይ ዓይነት ረህዋ ከምፅእ ከምዝኽእል ተስፋ ዘለዎም ክትሓቶም ክትስንድ ብዙሕ እዩ። ስለዚ ኣባፅዕ እሱ ዝፍለጠኒ ብዙሕ እዩ። ኣብዛ መወዳእታዊ ኩናት ናይ ዶባት ምስ ሓወይ ቅድሚ ገለ መዓልትታት ናይቲ ኩናት ምስ ተጀመረ ተራኺብና ነርና ሕጂ ንሱ ሰንኪሉ ስለ ዝነበረ ማለት ናይ መዓናጡ እዩ ተኸቢድ ማህረምቱ ተጣይሱ እዩ ነይሩ። ስለዚ ክኸይደ ናብቲ ኩናት ገለ የልኒ ሓንሳብ ፅናሕ ገለ የልዮ ምክንያቱ ኩሉ ግዜ ዓብዪ ንንእሽተይ ክከላኸል ዘለ ኣነ ንባድመ ኸይድ ነይረ ሽዑ ሓንሳብ ፅናሕ ዓቕሊ ግበር ገለ እዚ ኩናት ማለት ከመይ ከም ዝውዳእ ኣይፍለጥን እዩ ግን ቀስበል ገለ መልታት ገለ የልዮ ኣይሰምዓንን ኣነ ንባ ድማ ከይደ ንሱን ዘለኣንበሳ ከይዱ ማለት እዩ። ሽዑ ኣብቲ መጀመርያ ሓደጋ ዘጋጠሞም ሰባት ኣብኣዩ ተሰው እዩ ማለት እዩ። ሕጂ ምዝሓወይ ባፅዕ ክኸይድ ከለዎ ክዝክሩ ከለዎ ኩሉ ግዜ ብዝብለካ ኣብ ባፅዕ እዩ ነይሩ ካብ ባፅዕ እዩ ከይዱ ብቐጥታ ናብ ዘለኣንበሳ ኣብታ ኩናት እያ ተሰው እዩ። ሕጂ ድሕሪኡ ባፅዕ ክኸይድ ከለኹ ክሳብታ ካብ ኤርትራ ገዲፍያ ዝወፅእ 2000 ኩሉ ግዜ ዝክር ማለት እዩ እቶም ሰባት ኣብ ባፅዕ ዝተላለኸዮም ዋላ ኣባፅዕ ኮይንካ ዝሰማዕካዮ ደርፊ ኣባፅዕ ዝረኣኸዮ እቲ ኤግዚቢሽን ዝገለመለ ኩሉ ዝክሮ ብፍላይ ሓደ ግዜ ኣብ መበል 10 ዓመት በዓል ናይ ፈንቅል ናይ ባፅዕ ምስ መሳርሕተይ ብፅኽተይ ኮይነ ሓንቲ ሰዋሕል ትበሃል መፅሄት ናይቲ ሰሜናዊ ባሕሪ ዞባ ሰሜናዊ ባሕሪ ዞባ ሰሜናዊ ቀይሕ ባሕሪ ናቶም እንታኣሽሙ ነዳሉ ነርና ማለት እዩ። ሕጂ ኣብታ መፅሄት እንታይ ኢና ጌርና ኣብዝሓለፈ 10 ዓመት ዞባ ሰሜናዊ ቀይሕ ባሕሪ ዝበፅሖ ዝኸዶ ምዕባለ ዝኸዶ ጉዕዞን መፃኢ መደባት እንታይ ከም ዝመስል ሽዑን ወደባት ኬድና ንምሕዳር ናይ ወደባት ሓቲትናዮም ንጊሮምና ክንደይ ዝኣክል ካፓሲቲ ኣለዎት ወደብ ቀደም ካብ ዝህነፃት ሒዙ ሕጂ ኸ ከመይ ክዓቢ እዩ ንመፃኢ ዘለዎ ተስፋ ኣብኡ ብቲ እንዳ ኤሌክትሪክ እንዳ ማይ እንዳ ኣገልግሎት እዛ ከተማ እዚኣ ከመይ ክትሰፍሐን ክትዓብን እያ ፅባሕ ንጎ ካብ ዘላቶ ብክንደይ ኣፅፊኣ ክትከይድ ሽዑ ማሓዳረ ናይቲ ወደብ ዝነበረ እባ ናይቲ ከተማ ዝነበረ ወዲ ዓንዱ ዝበሃል ነይሩ ተጋዳላይ ብፃይና ንሱ እውን ሓደ ዓብይ ማፕ ዘርጊሑ ገለ ርኢና ምክንያቱ ባፅዕ ኣብ 5 ዓመት ኣብ 10 ዓመት ኣብ 20 ዓመት ክትበፅሖ ዘለዋ ስእልሲ ሓደ ዓብ ውጥን ነይርዎ ከመይ ገይራ እያ ክትዓብዛ ከተማ እዚኣ እቲ ሪሶርስስ ካበይ ክመፅእ ነቶም ኣብ ባፅዕ ዝነብሩ ትሑዝ መናብሮኦም ስድራ ቤታት ድሮ ኣብ ሓደ ድሓን ዝኾነ ብዚንጎታት ሰሪሖም ሬላቲቭሊ መዕቆቡ ቦታ ገይሮም ነቲ ዝነበሩ ቦታ ከዓ እናሓደስዎ ክዱ ነይሮም። ሕጂ እዚ ዳሕራይ ኣብ ስደት መፅኦ ክሪኦ ከለኹ እዚ ኣብ ሃገረ ምዕራብ ዝገብሮ ናይ ትራንዚሽን ፕሪፓሬሽን ሓደ ድኹም ዝኾነ ኤርያ ነቲ ሕብረተሰብ ከይከላበትካ ወይ ተመጣጣኒ ማለት ሬላቲቭሊ ተመጣጣኒ ኣብ ዝኾነ መንበሪ ኣሊኻ
شعور نتي بوتان نحدس كيان نحدس كيان عطاتهم كأول نتكا خيام كيد مسعبيتنا يتغطمز تحبر السبون عبي خمز خيد تقبر ربزي قدام أنا نسوي تماهير زي سوشال بوليسي أبتي دقمز واتساق مالتي أو أغن رئياني رشعوب على الودع عنده قبره وخلو تي بروسسي كخدوه نساتهم بعد مع بيتي أم تماهيرهم يوم إكسبوجر اللهم دقوت وصحو ومصحو سلزي نتحقر سي كمعبلان كعبيها نزدل لسبسي بوزعين يرو أما أباطع أنه ورد زرعين نسي ودبيا بورتيا إكسبورت نقبل الله زركاوت أقاتاتنا إمبورت نقبل الله نايوز أي كنتوان دلي أو حوتن خلقتن سلازي بزي مسكوت زي كمتي برينا نيصنا زغونت باطع برينا معبالها تكون يعطى نذا هاجر زي اسكت كل عيا نيشتي هاجر دحرز كله قلطمطم دحرز كله تمكروناي هاجرات افريكا نبلاصنا زمصانا حزبسي كاب كلتي دخمتاتن صغماتن شجراتن ناي هاجرات افريكا تمهيرنا كل زغونت سنغافور كنفطرينا زبحال نحل مطرح اي نبرن جن انفورتونيتلي كونن صباح خوني أبتي عنتو يتغيسكي عنيركا أبتها درفخة ونتغيسكي عنلوها أتكي عاتيقة تميلي سكي لكو كهان تسكن كبل تسكن كمعبلكين يلكا أتي حجي مبسعنا يتيزنا بارا قدلي أب كمساسان كتن عمتيها سريحة كهلزي حجي بزحالف كمقالة عمتات كتا عمتها بيلوخون بعلو أتو إساياس أب حادق على محتت بات اعتمالي نول بحري تبها النيرا لومي أبي يلا يلو تزاري باسه لول تبحال نيران اي قيه بحر لول كوينا تريفا يلا لول يكون تولا قال يكون تابع يلا لو باس على يلا لازم نسو نبعلو ريبورت هيبنا له مالتي صغار محجي كن هنصينا كن معبلكينا زبل قال بناي قدل مالتي ساعته ونيرو فاست فورورد اساس ارترا باس فرحان تخمز يلا تزاري بقبر خان نسو سلاز خونا مالتي حجي زي اذا حالي فطيه انت لها تا باس شعوب طوانتي أبي كيلو سلمات كلو عنيو أنت الفوسم كي تبلان كلها حجي شو مالكي عني خلها كنا هنسكي عنيرة حجي وأنت مالسكا شو مكتر راح يزور له إلو واي بهالك الله تعيش معك زفر كلها يحزن أزي حزن مالسي ترى حزنونا كنا نبحك دي عندنا يسي زي خونا إرتراوي أبزو أنزي تقدر لا يكون أبر خزنة برا تزبي يكون تنيسو زعبي هاجر أقول قلوا تكون ولا دهري وزول الرزولة بملو إيرتراي تا حواتو ويا تا توابو تا تزخفوا الإيرتراسي زازل إيرتراه تمثل يكون نزدل نيرو زمنا نيرو سلزي كاب زعبي خساب زنا أسي مالتي قوي حزوني مهنياتو كلو أنصار دليتاتو أنصار مبصعو أنصار حلمتاتو يخير سلزولة بتعدي كمز بالكيا بريزيدنت بعلو ابيلا باص لول بحر تبهال الله حجي الله تالول ابيلا عسب قلب النيرو نلبات ابعدنا تي ملكي اي تهاجر كما زغونه هاجرات قال زركب زلو ملكي مالتي توتاليتاريان دهر كوين مفلك اني كمز ناي عدنا من دي موز حتت إلو خاعدت تعدل سلزي وهابو يتقازيت أنيا أزقيت وسامي عمبر كلاتنا توم سمعنا مالتيو قازيت أنيا يخون هزبي شعو إسياس أبيلا موتالو البحر تبهال أبيلا الله هجي يلان قالها بالكله من دي زحتت مبلنا وخلاتنا خوامي إلنا لنا مالتي رسي بيهرنا يتهاجر نسيو نسيو أبو حداري نسيو حداقن قبارن نيتهاجر سلزي بعنوة انتفاقتنا يتهاجر بمبتان نيتهزبي بخل زواريد النازلو شجر تحت قدامي العلو خلو نسي قال ابن الباثنا نشتي اجام خلو اخر اذا موخ قبرنا تخاله مالت عقم تسائنو قال اخ مانا يكونان عقمنا هلو دليتنا هلو قال اخ قبرنا تخاله انكلو كقبر زيت دليل المغنيات نسو طرح نبيني اسفلتو عندما كانت مريسو خاني أبي الله تهجر أبي الله تودب أبي الله تبحري قالها بالسماء نالت خمزي أدى حبال بلي أخي تقدمك قال زبها المسلالو كم عينة كوينناني إرتريان مالتي نسو نمانيو إيدو زوات أوت أولو مزلو وي نماني زخصصن زو نجل مزلو منالباتهم معبالينا تتسابي أمنا تتسعي كوينومنا معراب أمريكا مسارختان قال زبلوم كل جزء خمزينات كحاتي أثناء خلقة اللاعب مفتان
ولا دليتهم تجبروا تم عرب زبهالو تم قرابة اليوم مسكلو تصابوا تزبهال هزبو ترني فون حرفون يرتزقون بس هزبو تعريقون هزبو خسر عدل يبون يرتزقون تهجر كلام مخنات عدلني خمان ناب كلام تمت نخالم حما عدلني مجمع أنا بساعة تحمز الله كمالتي سلازي يقول هي بعد صار كم زحج جزء لاتو استدنست استروانات كتما خوينا خريعة كم يزي يقول هي منات واقع خفيل اللاندي واقع خفيل اللاندي هزبي ارترابو ملو يترف كم أتأكل عبي شمن عبي خبرن زنبرا مو نبي حكي زمسكرات وعوع تختمة حنتني إيش تيكوشت كمان قد أطوري دواسي أكل كاي يقد أمالتي دمي سلازق ساعكم دي يسمعني بات جرنا نزارب على نمبر بومولو تي أرتراون يلني لنا مالتي ترقاتات يلن تحت أرض يلن إلتريك يلن ما يلن قل أخبر كله unfortunately تحتاتي العلو خلون كرم خلون الصحيح خا تولون تمرحمة التي مرحبا علو يأمن سلاز الله أبتي قلت مونا اللي بحانت فرس تزي تقاقين تايت بلالا كل عاني وهنس أثاتا فحفحي لهم دك أباتا قلت بل زي أنا تناي تسعة قلت سيلي أبتي تسعة زنبار الله مانياتو أبحانت هاجر بفلايك أب كم زودة باويت كتما خون ولا رأس ختما بوزو حزبي يوزمت زنبر كابستفال علي برا بدي كاو إيتوبيا دي كاب سولان دي هاب جبوتي ولا بكا عالم تاريخ ياون تن كم زين زام سلا بورتي هنا ولا كابيتال سي تسي ما أكو ما أخوه نايتي إيكونوميكال سنترين نايتي إيكونوميكال هابين سلازي بوزو حزمت أتو بوزو حزمت سجن ببناتو ربحاتاتي تسلم بر تقدماي بفلايك بوليتيكالي إمباكت زلو وي بوليتيكال امباكت بزلو غداي زسن استنكفنت ودباتي منياتو مناتاي مريتاي بحري مدري واغا زخفل كله دمي زهاب كله بوتا سلازخونه بزخونه انصارو زخيد نغر كثير خلها اي حتبل تقوم تحتت نصايخ شعو مغزاتي درك وكان سرعه هاي السلاسي سلست على سنام انصارنا هندرنا كقاصولنا نفتينهم تم دقبات كفحفحيلنا مالتي ففحفحيلهم نبرها خيدوم عتقوم عطيهم قالوا حجي كان اي غزي خانتنا تنا نبلو مرحينا سنه قالي سوزاتو سرعه منغستن نعوق قومس جمرت ودبات كفحفح بلالو سدد الله بتنالو نلبات هندويان ممهران موصو باكستانيان غلا امخرت موصو وسبر كبقدام زياتهم عدو ما يكونتن ربحو ام زغدسوم تودبات غن يلنا بتعدي تسول خاتن اشتي كل غزي حلمو سرعه زحساب زلوسي اب ارترا قسين كخ نبر اي قالني زبل نسدد زمعدو حيل يزلو قدم ابرها تقاليسون سرعه درج مكيتون اصنت كم زعط حيل يروح حجن انفورتونيتلي نسي تقالن كله سب نسدد خيدالو مغلصنا يتقاومو سدد كوينو معناتي غن سدد كيدو معنات كابو بيد طفي ارهو معنات هيكونا سلازي بزعوا بحرن ودباتن دليت يبل غوربيت هاجر دي إثيوبيا تجارو ومحارو جلملتات بحرنا تنايو دب عصب يقبا النايو زي جلملتات حقوي وانا نتكل وانا لو جل أوليام أوكي حقوي وانا تعلن نزول نب نحقينا جرن دهرا اللي حق الرئير تراجن لو ولو النتاز مسكرت هاجر بواجدك أنا بدمان استخبرت كل التزود دباتها بحرة أبتيس عن سلستن برفرندم ناس النتاز الرئاجة صد هاجر نزي حق زي نزكون نزخ حلوز دل زغل والحدي إلا ولا أنت دلي دليت كاخ دل تحلم كثمنا تخليها قلت تحلمون أنت منيون كله قبرة ويخون مالتها يكون بوزو حلمو خوين خطر فخلي ارترا ودباتنا أصبح نقو قرابتنا هتوك أملو ناتنا دليتن يو منياتو نقطعوا خانو علو سلن دلها بستفر علي من قديم سقرابتنا ترادينا انتساينا أقول قلت كنبولو نخل ودبيو نسو نسخونا منم ገንዘቡ ሂቡ ሰርቪስ ከተቀም ዘሊ ወገን ቆቦሊ ካውና ወቃም ስጉራብትና ተራዳዲና በዛሐሸ ንክልቴና በዘረብ መንገዲ ክንሳማን ኸል ናይ ዋንነት ገለዝ በሃል ነገር ግን በደምስ ተመስከረ ዋንነት ይትኻል ጎበጣ አምለና ኃይልለና ሐጂ ደልዲልና ኢና ተወዲምና ኢና ገለመለ ሞ ዝባህርዚ ክንሕዞ ኢና ገለዝ በልህልም እንተሊኻ ኸጎብሩ ኸሉ ኾኑ ግን እንታይ ኸጋጥሞም ከም ዝኸልካኒ كري وي امالتي تمالي ناب شجر ناب كر ناب كرتات ناب كلبت بزمصا كينات 30 احمد زسعبه تي اني غوبط احلمي تو غوبط اخا امودتا تسعيرو تعويتلو تودي له كن كل غزي خمس حجون دغاغي ممزلو زلو تحلمتي اي ترفن نعطاتهم تاريخ مخروم ابز عالم زيا بسنيتن سلام منبر بوكيناتن هوكتن زمص ربح لنا عمونا يربحوني انا يربحنا نعوم يربحون كينات رينا هنا موداتو انوت يو أمريتو أبيتو أبغلوز مصحيلها أخل جزء يدوت أميرو تطوعي بلني
ክሳብቲ ዝኽእሎን ዝኽፍል ዋጋን ከምቲ ዝኸፈልናዮ ኸፊሉ እዩ ንብረቱን ቤቱን ወደባቱን ባሕሩን መሬቱን ሰማይን ዝከላኸል ማለት እዩ። ስለዚ ዝኾነ ወገን ዝኽፈልጥ ኣለዎ ብል ብሓቂ ከምቲ ዓንቲ ምእቶ ዝበልክዎ ምስ ሳሙኤል ገብሪ ሂወት ዓካዓካ ዕላል ብዙሕ ኣይፅገብኒ ግን ተተመላሊስና ብካልእስተካለ ግዜ እውን ክንመፅ ኢና። ከምቲ ዓንቲ ዝበልክዎ ድማ ሊንክ ተሓክሰገልኩም እየ ድሃይ ኤርትራ ትብል ኣብ ዩቲብ ከፊትልና ኣሎ ኣብ ከይድና ድማ ብዙሕ ክንመሃር ንኽእል ኢና። ኣብ መወዳእታ 32 ዓመት ኮይኑሎ ሕጂ ናይ ዝኽሪ ናይ ፈንቅል ናትካ ንኩሉ ህዝቢ ኤርትራ ንኩሉ ብፍላይ ንመንእሰይ እንታይ መልእኽትካ? ንዝኾነ መንእሰይ ኣብ ውሽጢ ዓዲ ዘለዎ መቸም እታ መጀመርያ ዝምነሉ ሰላምን ጥዕናን ክህልዎ እዩ። እታ ቀዳመይቲ እታ ጥዕና ብፈጣሪ ትመፅእ ጥዕና እያ። ባዕልካ ውን ተኸናኺንካ ነብስኻ ትሕስ ጥዕናካ ትሕልወላ መንገዲ እያ። እታ ካልእ ሰላም ከዓ ዋላ ደሊካዮን ኩነታት ከባቢካ ክርብሸካ ክእል ግን ኩሉ ግዜ ነቲ መንእሰይቲ በታ ዘላቶ ዓቕምን ግዜን ክእለትን ሓንቲ ነብሱ ክዕቢ ክምሃር እታ ግዜኡ ኣብ ትምህርቲ ዋላ ኣብቲ ሕማቅ እዋን ነብሱ ዘዕብየሉን ዝመሃረሉን ዕድላት ክፈጥር ይላቦ ንምነን። ብፍላይ ከዓ ብስደት ዘሎ ሓደ ካብቲ ዝበዝሐ መደባተይ እውን ሕልመይ ተሰሚሩ ነዚ መንእሰይ እዚ እቲ ናይ ስደት ዕድላት ክጥቀመሉ ክምሃር መዓት ዕድላት ይደሎ ደገ ፅባሕ ንጎ ኤርትራ ሰብ ከድልያ እዩ። ከምዚ ኣቡነ መቃርዮስ ገለ ዝበሎ ብሓደ እዋን ሰብ ከየድሊ እዩ ገለ ዝብል ስብከት ገለክቡ ከሎ ኣዝያት ምስጠኒያ ሰብ ድሊ ኤርትራ ሰብ ከድልያ እዩ። ስያስ እውን ትማ ዓቅሚ ሰብ የብልናን ዓቕሚ ፀንቂዕና ኣለና ክእለት የለን ይብል ነይሩ እዩ። ትኽእለት ስለዝወፀብ ዓዱ ኮፍ ክብል ስለዘይከኣለን ፅባሕ ግን ዝሰርሕ ዝሓስብ ዝምህር ኩሉ ኣብ ኩሉ ዓይነት ፅላት ዝተዋፈረ ኤርትራዊ ሓይሊ ስለዘድሊ ነዚ ናይ ስደት ዕድላት ክጥቀመሉን ነብሱ ክዕብን ክምዕብልን የተሓሳስብ ወይ ከዓ ይምሕፀን። ሰላምን ቅሳነትን እታ ዘይተርፍ ረውቲ ኤርትራ ግን ውዒላ ሓዲራ ክትመፅያ ነዚኣ ኩሉ ሰብ ኣብ ሓንጎሉ ክስእላን መፃኢኡ ፅልማት ከም ዘይኮነን ክነግር ደሊ። መወዳእታ ሓንቲ ነገር ክብሎም እዛ ምሳይ ሓቢሮም ነዛ ባፅዕ ትብል ደርፊ ክውንቲ ዝገበሩ ዜማ ዘውፀ ስምረት ከበደ ንድምፃዊት ሄለን መለስ ንጉጅለ ባህሊ ስሳ ንሓደን ኣብቲ ዋንቲ ብሓባር ስራሕና ንኩሎም ኣብ ዘለዎ ሰላምን ጥዕናን ርሑስ ዝኽሪ ፈንቅልን ክገብርሎም ከዓ ምነ እሞ ብዛዕባ ባፅዕ ብዙሕ እዮም ደሪፎም ብዙሓት ሰባት ብተመሳሳሊ ስምዒትን ባህግን። ስለዚ ንኩሎም እቶም ንባፅዕ ዝዘከሩ ነቲ በሪ ናይ ኤርትራን ረህዋ ናይ ኤርትራ ምዝካር ስለዝኾነ ኣመስግኖም የቐኒየለይ ቴንኪዩ ኤልሓወይ ንዓሃውን ኣመስግነካ ብሩክ መዓልቲ ኣበይ ከይዱ ስለማትኪ መልስለይ ብቓላትኪ ኩሉ ዓንዩ ትፈስኪ ኣበይ ከይዱ ስለማትኪ መልስለይ